ودمنا كيملسن مبل 14 ጉባኤና ከይካሄድን ዘዕቅፍ ነውሩን ዘይፈልጥ አውሽቶ ወድምና ጫጭፎ ዝገበለን ወድምና ንውርታን ድቃስ ሰዓት ልጥፋት ዝገበሮን ይገብሮ ዘሎ ምንቅስቃሳትን በብሰዓቱ ዝፈጥሮ መደናገር ሕሶታትን ኩነታትና ካብ ዝሓመቐ ናብ ዝኸፈት ተሰጋግሪ እዚ ደው ቢልካ ብዘላቕነት መፍትሐን ዝከኣል ድማ እንኮ መፍትሒ ብዝኾነ مبل 14 ጉባኤ ምክያድ ጥራሕን እዩ ሕወሓት እንተፈሪሱም ስምምዕ ፕሪቶሪያ ኣይከህሉን ዶክተር ደብረጽዮን ገብረ ሚካኤል ዝተሳረቦዩም ዝኸበርኩም ተኻተልቲ በኤንቲቪ ሎሚ ብዛዕባ ትማሊ ዝወዓለ መበል 14 ጉባኤ ሕወሓት ብዝምልከት ሰፊሕ ጽሑፍ ናባኹም ክነብልና ሰናይ ምክትታል ሰፊሕ ክትዓት ክልዓል ዝቐነየ መበል 14 ስሩዕ ጉባኤ ሕወሓት ትማሊ ድሕሪ ቀትሪ ኣብ መቐለም ከም ዝጀመረ ዝፍለጥ እዩ እቲ ክንሳተፍ ኢና ብዝብሉን ኣብ ዝተጨወየ ጉባኤ ኣይንርከብን ኣብ መንጎ ዝበሉ ላዕለዎት መሪሕነት ምፍላይ ዘኸተለ ሓፈሻዊ ጉባኤ እትውድብ ካብ ሃገራዊ ቦርድ መረፃውን ተቃውሞ ገጢምዎ እዩ ትማሊ ብወቅዒ ኣብ ዝተኸፈተሉ እዋን መደረ ዝስምዐ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል እቲ ጉባኤ ካብቶም ኣብ ዝሓለፉ 49 ዓመታት ዝተኻየዱ 13 ስሩዓትን ሓደ ህጹጽን ጉባኤታት ብዓይነቱን ብባህሪኡን ዝተፈለየ ምዃኑ ተዛሪቡ ዳርጋ ድሕሪ 6 ዓመት ዝተጸውዐ ምዃኑ ዝተቐሰም እቲ ኣቦ ወንበር ኩናትን ሳዕቤናቱን ንህዝቢ ትግራይ ኣብ ዝተፈላለዩ ጸገማት ኣብ ዝእትውሉ ኩነታት ይካየድ ካብ ምህላው ብተወሳኺ እቲ ውድብ ብከቢድ ውሽጣዊ ቅርቁስ ኣብ ዝተወጠረሉ እዋን ምዃኑ ኣመልኪቱም ብኣውርኡም ኣብ ዝሓለፉ 50 ዓመታት ኣብ ታሪኽ ውድብና ተራእዩ ዘይፈልጥ ንዝሓለፉ 6 ዓመታት ንውድብና ክመርሕ ዝጸንሐ ማእከላይ ኮሚቴ ዝተራእየ ሕመቕ ንውድብና ኣፍሪሱ ህዝብና ክብትን ዝገብር ኩነታት ኣብ ዝተጋደደሉ ዝካየድ ዘሎ ጉባኤው ክብል ዶክተር ደብረጽዮን ሓቢሮም ዶክተር ደብረጽዮን ሕጋዊ ኣፍልጦት ውድብን ከይምለስን ጉባኤ ከይካየድ ዝዕንቅፍን ኣብ ውሽጢ ውድብና ተጫጭሑ ዝገበለ ዝበሉ ሓደ ጉጅለ ጥፍኣት ዘካየዶም ምንቅስቓሳት ንኹነታት እቲ ውድብ ናብ ዝኸፍአ ደረጃኡ ከም ዝሰጋገሩ ብምግላጽ ነዚ እቲ እንኮ መፍትሒ ጉባኤ ምክያድ ጥራይ ምዃኑ ኣስሚሩሉ ይርከብ እንተኾነ ሕጋዊ ሰብነት ሕወሓት ናብ ናይ ቅድመ ኩናት ቁመንኡ ክምለስ ግን ካብ መንግስታዊ ፌደራልን ትካላቱን ሕጋዊ ብድሆታት ከም ዘጋጠሞ እዩ ዝፍለጥን እዚ ዝካየድ ዘሎ ጉባኤ ካብ ሓያሉ ኣባላት እትውድብ መንግስቲ ፌደራል ይኹን ቦርድ መረፃ ኢትዮጵያ ተቐባልነት ዘይረኸቦ ኮይኑም ነቲ ውድብ ገጢሙ ዘሎ ከቢድ ሕጋውን ፖለቲካውን ብድሆታት ብኸመይ ክፈትሑ እዩ ብሕጂ ዝርአ ምዃኑ ተዓዘብቲ ይገልጹም እቲ ኣቦ ወንበር ነቲ ናይ 2 ዓመት ደማዊ ኩናት እቲ ሃገር ደው ዝበለ ስምምዕ ፕሪቶሪያ ፍራሚ ሕወሓት ስለ ዝኾነም ሕጋውነት ሕወሓት ምኽላእ ማለት ነቲ ውዕል ምፍራስ ምዃኑ ጠቒሱም እዚ ድማ ንህዝቢ ትግራይ ንበልዓይ ኣሕሊፍካ መሃብ እዩ ክብል ተዛሪቦም ሕወሓት ድሕሪ ምምጻእ ቀዳማይ ሚኒስትር አብይ አሕመድ ናብ ስልጣን ኣብ ኢትዮጵያ ዝነበሮ ፖለቲካዊ ቦታ ኣብ ትግራይ ጥራሕ ድሕሪ ምድራቱም ምስ ማእከላይ መንግስቲ ብዝተፈጠረ ፖለቲካዊ ምትህላኽ ናብ ከቢድ ደማዊ ኩናት ከም ዝኣተወን ብሰንኩም ኣብ ትግራይ ከቢድ ሰብኣዊ ህንዋታውን ዕንወት ምፍንቓልን ዓመፅትን ካልእ ሽግራትን ክኽሰት ምኽንያት ከም ዝኾነ ኣይርሳዕን እዝነት ውድብ ኣብ ክልተ ሰንጢቑ ዘሎ ጉባኤ ሕወሓት ትማሊ ሰሉስ ኣብ ከተማ መቐለም ኣብ ዝርከብ ኣዳራሽ ሓወልቲ ሰማዕታት እዩ ብውግዕ ተኸፊቶም ነዚ ጉባኤ ዝድግፉ ካብ ዝተፈላለዩ ከባቢታት ዝመጹ ካድረታት ሕወሓት ኣብ ዝሓለፈ ሒደት መዓልታት ናብታ ጉባኤ ዝካየደላ ርእሰ ከተማ መቐለም ኣትዮም እዮም ቀንዮም ኣብ ወንበር ሕወሓት ኣብ ዝስምዑ ናይ መኽፈቲ መደረም ነቲ ኩነታት እቲ ውድብ ካብ ዝሓመቐ ናብ ዝኸፍአ ተሰጋጊሪ ብምባል እቲ ሕጋዊ ዝበሉ ጉባኤ ነቲ ቅልውላውን ምፍታሕ ወሳኒ ምዃኑ ተዛሪቦም ምክትል ኣቦ ወንበር ጌታቸው ረዳ ሓዊሱ ኣስታት 17 ኣባላት ማእከላይ ኮሚቴ ሕወሓት ነቲ ዝካየድ ዘሎ ጉባኤ ብምቋም ከም ዘይተሳተፉ ተፈሊጡሎም ካውንስል ተተካይ ማእከላይ ኮሚቴ ሕወሓት ዝተባሃለ ኣካል ብወገኑ እቲ ጉባኤ ውድባዊ መስርሕ ዝተሸራረፈሉ ብምዃኑ ከም ዘይድግፎ ይገልጽ ብዘካዚ ኮሚሽን ቁፅጽር ብዙሓት ካብ ወረዳታት ዞባ ደቡብን ደቡብ ምብራቕን ምዕራብ ትግራይን ከምኡውን ክፍለ ከተማታት መቐለ ኣብዚ ጉባኤ ከም ዘይሳተፉ ኣፍሊጦም እዮም ቀንዮም ቁፅሪ ኣብ ዝሓለፈ መበል 13 ጉባኤ ሕወሓት ዝተመርጹ ኣባላት ማእከላይ ኮሚቴ 45 ምዃኑ
ኣይርስዓን እቲ ፕሬዝደንት ግዚያዊ ምምሕዳር ክልል ትግራይ ዝኾነ አቶ ጌታቸው ረዳ ብሰሉስ ኣብ ዘውፅኦ ወግዓዊ መግለፂ ነቲ ዝካየድ ዘሎ ጉባኤ ኮኒንዎ እዩ ኣብ ውሽጢ እቲ ውድብ ኣብ ላዕለዎት ኣመራርሓ ዝተፈጥረ ፖለቲካዊ ምትፍናን ንደገ ቁልዕ ካብ ዝኸውን ድሓር ኣብ መንጎ ቤት ጽሕፈት ሕወሓትን ግዚያዊ ምምሕዳርን ዘሎ መራሕቲ ሕወሓት ዝተገብረ ልዝብ ይኹን ሽምግልና የልቦን ብኣቦ ወንበር ሕወሓት ደብረጽዮን ገብረ ሚካኤል ዝምራሕ ሓደ ወገን ሕወሓት እዚ ጉባኤ ኣብ ውሽጥና ዝተፈጠረ ምብሳልን ፖለቲካዊ ሕማቕን ንምፅራይ ስለዝሕግዘና እቲ ጉባኤ ክካየድ ኣለዎ ዝብል መርገፂ ዝሓዘ ክኸውን ከሎም ንምክትል ኣቦ ወንበርን ፕሬዝደንት ግዚያዊ ምምሕዳር ክልል ትግራይን አቶ ጌታቸው ረዳ ዝሓቆፈ ሕወሓት ድማ ጉባኤ ንምክያድ ዝግበር ዘሎ ምጉያይ ንበዓል መን ንምጥቃዕ ከም ዝዓለመ ፍሉጥ እዩ ኣብ ስልጣን ናይ ምጽላሕ ባህጊ ዘለዎ ጉጅለ መሪሕነት እዮም ዘጻፍፍዎ ዘለዎ ዝብል መርገፂ ብምሓዝ ካብ ተሳትፎም ሲሒቦም ይርከቡ ቀዳማይ ሚኒስተር አብይ አሕመድ ሕወሓት ሕጋዊ ሰብነቱን ከመለሰም ጉባኤን ተካይዱ ዳግም ናብ ኩናት ከይኣትው ስጋት ከም ዘለዎ ምጥንቃቁ ይዝከር እታ ካብ በሰላታት ኩናት ዝሓወየት ትግራይ ብድሕድ ፖለቲካዊ ምትፍናን መርሓታ ከምኡን ኣብ መንጎ ሕወሓትን መንግስቲ ፌደራልን ተኸሲቱ ብዘሎ ወጥሪ ዳግማይ ስጋት አንጸላሊዋ ትርከብ ተዋርን ጽኑዕን ህዝብና ሓይልታት ጸጥታ ትግራይና كون ملا أكابلنا كادرنا تاريخ سيزن تو تغيروا قوائي نحن تبعي بيسي مزلون بل أستر تبعت قوائي ولمنا حوارات بمبقعنا مقعد أسبلكم يسولنا إذا ودنا بمرحان مدرسة أوتولو نفكر بزول المراحل حسابنا كايدو من بل أستر تبعت قوائي ولمنا حوارات كاتم تحالف ورات شاتنا عمتا زكاينا عصرت سلسلة سرعات بقايتاتن حاده هتسوس قبائن بعينيتم دوهاريون شولي كمتونا قبائتن يحال كم تردو هاي تراتر زو قبائن درجة شدش تعمز درجة ده شدش تعمز تسوى بمقانو باربراو جنوسايد أفتخير اللو بأتارو زبنا كمركاي ويقول حدنا تستيمون بعيلتات لفنت تفعات زكاير زمرا وتادراو قتلمدو كبر كيرو بتنتظاري المبزحات خواتات تقرأينا سلاما ونتات تفدرلو يكون دامبر كلهم علامات شططات الأسباباتنا مليون في الذي تعوتو عزبان كبان مليون زي تسبرلو لا لا بزات تقرأينا مليون زي ترقاقسلو حزبنا حارة زي وصلو تمزابلين استسددين حزبنا مليون مربوطو زي تملسلو بعد سيرو أبلعلة تقرأينا حزبنا نستفايد أرمنيا وجنوسايد فترة صفحين عمقون محور إيكونوميا وكلولاو ناتا قادة أبزل للو أنزكا يزل له قبائن بأوروغن أبزل حالفو أستاذ 5 عامتات أبتارك ودمنا حوات ترأي زي فلت بأندو مزا حالفو 6 عامتات نودمنا حمر رهاب سامحم أهلايكم تيز ترأي حما ودمنا فيسو حزبنا هم دك زاغرا فاحشان رهاب يلو كبتان زقبر كوناتات أبستقاددلو بفلاي العرايا المرارحة ودمنا حوحات أبز حالف ورح عملك تشن 16 عام تمرد مجمرة السمون مبهل 10 رعاة قبائنا بخصوص كاير مدام نبضات كابدو صحلو صباح جميل دما حقاو فلطو ودمنا كي ملسن مبهل 10 رعاة قبائنا كي كايرين زعنقف نورون زي فلد أوشتو ودمنا شاجحو زقبلن ودمنا المبتان بكاسا المجلة فات زقورون يقبرو ذرلو من قساساتن ببساعاتو زفترون مدنا قرح صوتاتن كوناتنا كابزحامغان أبسخفة تسقاقري إذا دو بيلكا بزلاغنات مفتاحن زكا الدما انكو مفتعي بزخونة مبال 10 رعاة قبائل مكيات ترحنين بحاتي روب زوان مبال 10 رعاة قبائل سيام زدليل المهنات أو جنبارنا تقتيرو ذلونا حزب تقرأ حرقة بهراو هلونا ممكات زكال ودب حوات بمدحام بمهاني هنياتو أبزوان بتاريخ حقات آمي هلونا تقرأين حزبنان مسلاو حوات ستاعها سرين بوحدو أبزوان حوات تفريسو سمع تروي تراز بحالون أي هلون تراح تكونس تغليلو تاريخ وين يرسع مالتي اتسممع تفريسو لما بس تقرأين ولا عيال ليف كام هاب مالتي بدمار
እዚኦም ካልኦት መሰረታዊ ጉዳያት ህዝቢ ትግራይ ብቀጻልነት ምፍታሕ እዩ እምበር ጉባኤና ብዝፈታን እዋን ምክያድና ተደላይ ጥራሕ እንተይኮነስ ብዘይ በዓል ሕድር ግድን ክነካይዶ ተገዲና ዘለና ዝኸበርክንን ዝኸበርኩምን ቀንዲ ተልእኮ መበል 14 ጉባኤተኛ ውድብና ህወሓት ኣድሒኑ ህዝብና ካብ ጥፍኣት ምድሓን እዩ ኣብዚ ውድብና ህወሓት ምድሓን ትበሃል መደናገሪ ሓሳባትና ነዝሑ ዝንቀሳቐሱ ኣካላት ተገንዚብና ኢና እንተኾነ ህዝቢ ትግራይ እንተዘይሃልዩ ውድብና ህወሓት በይኑ ክድሕን ፈፂሞ ይኽእልን በይኑ ይድሓን ተተባሃለ እውን ኣብ ኣየር ከም ባሎን ተንሳፊፉ ክነብር ፈፂሞ ይኽእልን ስለዚ ውድብና ህወሓት ህዝቢ ትግራይ ኮስኪሱ ዕብይዎ ጥራሕ እንተይኮነስ ትማሊ ይኹን ሎሚ ኣብ ባህሊ ህዝብና ዝነበረን ዘሎን እዩ ነዚ እዋን ህዝባዊ መኸተና ኣብ ኩሉ ከባቢታት ትግራይና ዝተፈላለዩ ወፃኢ ሃገራትን ዝነብር ህዝብና ውድብና ኣሎ ዶ ኢሉ ከይትጠፍእ ኣብ ጎና ዝዓሰለ ኣብ ዝሓለፈው 3 ዓመታት ድማ ውድብና ከይተፍርስዋ ኢሉ ፀኒዑ ዝተቓለሰ በተኻሊእ መዳይ ዝሓለፈው ኣስታት 50 ዓመታት ዝተቓለሰ ተጋዳላይን ኣባል ውድብናን ህወሓት እውን ህዝባዊ መስመሩን ዓቕሚ ህዝብናን ስለ ዝኣምንን ብተግባር ስለ ዝረኣየን ባሕርና ሓፋሽ ህዝብና ኢሉ ስራሕ ሰብን ተፈጥሯዊ ፀገማት እናሰገረ መሪሕ ጥሩ ተፃወተ ብሓፂሩ ውድብን ህዝብን ምድሓንን ናይ ሓደ ሳንቲም ክልተ ገፅ እምበር ተፈላለዮም ዝረኣዩን ዝኸዱን ኣይኮኑን ብምዃኑ ውድብናን ህዝብናን ዝድሕኑ ቅድሚ ኩሉ ብሕገ ደንብና ናይ ኣሰራርሓ መምርሕታትን ውድብና ዝተሰየመ መበል 14 ጉባኤና ሕጋዊ ምዃኑ ኣረጋጊፅና ነካይድ ወዘተ እንገብሮም ክትዓት ድማ ሰላማዊ ነፃን ዴሞክራሲያዊ ብዝኾነ ኣገባብ ብምክያድ እዩ ስለዚ ኣብዚ ጉባኤ ሪፖርት ኣሰናዳዊት ኮሚቴ ዘንቲና ብምፅዳቕ ሕሉፍ ጉዕዞና ማለት ካብ 2011 ዓመተ ምህረት ክሳብ ሕዚ ዘሎ ከይድና ዝድህስስ ሰነድ ካብ ጉባኤ ክሳብ ጉባኤ ብዕምቆት ገምጊምና ናይ ሓባር መደምደምታት ብምሓዝ ኣብ ጉዕዞና ብኣወንታ ዘመዝገብናዮም ብምዕቃብ ዝተጋገናዮምን ዘጉደልናዮም ድማ ተማሂርና ክነስተኻኽል ዕድል ንምፍጣር ዝኽእል ኩነታት ምምችቻው ንቐጻሊ ጉዕዞና ዝተዳለወ ፍኖተ ካርታ ብግቡእ ተረዲእና ዝጎደለ መሊእና ብምፅዳቕ እንትኾን እዚ ኩሉ ስራሕቲ ብጥቡቅ ዲሲፕሊን ንምውጋን ድማ ልዕሊ ኩሉ ንጉባኤና ዝመርሑ ፅሬትን ብቕዓትን ዘለዎም ኣባላት ፕሬዚደንት ብእውንን ኣስተብሂልናን እንድሕር መሪፅና ጥራሕን እዩ ዝኸበርክንን ዝኸበርኩምን ነዚ ጉባኤተኛ መበል 14 ጉባኤ ውድብና ታሪክ ብዓይነቱ ፍሉይ ሓላፍነት ከምኡውን ናይ ኩሎም ስዋኣትናን ህልዋትናን ብቐንዱ ናይ በዓል ዋና ውድብና ዝኾነ ህዝብና ሓድራ ተሸኪሙ ኣብዚ ኣዳራሽ ሓወልቲ ስዋኣትና ኮይኑ እንትዝቲን እንትውስንን ኩሉ ነገር ብዓይንን ረብሓ ትግራይን ህዝቢ ትግራይን ማእኸል ገይሩ ክንቀሳቀስ ከም ዘሎ ክስመረሉ ይግባእ ስለዚ እንኮ መድሕን ውድብናን ህዝብናን ዝኾነ ጉባኤና ብዕወት ኣገባብ ንምዝዛም ሕድሕድ ጉባኤተኛ ብሓላፍነት መንፈስ ክንቀሳቀስ ተተሓሳስብ ፃውዒተይ ናብ ነገራዊ ሓይሊ ክቅየር ብምትእማን እዩ ብድማር ጉባኤና ህዝብና ፅበዮ ለውጢ ንክመፅእ ናይ ባዕሉ ጥራ ዝፃወት መሰረታውን ዓበይትን ኣንፈታት ነፂሩ ውሳነታት ከመሓላልፍ ትፅቢት ዝግበረሉ ኣቱም ጉባኤተኛታት ንህዝብና ኢሎም ዝሓለፉ ብፆት ስውኣት ኣብዚ ጉባኤ ብመንፈስ ምሳና እዮም ዘለዉ ኣብ ቅድሜና ትሪኦም ኣለዉ ንሕድሕድና ዝሓዝናዮም መርገፂ ንውስኖን ውሳነ ክዕዘቡና እዮም በዚ ታሪካዊ ኣጋጣሚ ኣብዚ ጉባኤ ዝተረኸብና ሕድሕድና ሕድር ስውኣትና ከይዕበርና ንህዝብና ዝጠቅም ሓሳባትን ውሳነታትን ክነሕልፍ ኢና ወይስ ካልእ ሸርሕታት ክንጉንጉን ስውኣትና እናስተባሃሉ ሕዝቡ ክዕዘቡና እዮም ስለዚ ሕድሕድ ጉባኤተኛ ሕድር ስውኣትና እንተይጠለመ ንህዝብና ዝጠቅም ንባዕሉ ዘየጣዕስ ታሪክ ንምስራሕ ብወነን ተንቀሳቂሱ ጉባኤና ንምዝራግ የማንን ፀጋምን ዝግበር ዝነበረ ወፍርን በለካል ዓካን ንጎኒ ገዲፉ ኩሉ ቅዋሙ ንህዝብን ጥራሕ ዝጠቅም ኣብ ትግራይና ሓድሽ ናይ ለውጢ ምዕራፍ ዘበስር ዕዉትን ታሪካውን ውሳነታት ከም ዝውስን ይኣምን ተኸበርካ ህዝቢ ትግራይ እዚ ኩሉ ግፍዕን ሓሰረ መከራን ተሸኪምካ ሰላናይ ቃልሲ ተመክሮኻን ኣርሒቕካ ምሕሳብካን ንፈታውን ፀላእን ዝኸውን መልእኽቲ እናሓለፍካ ብምፃእኻ ዓለም ብዓለሙ ደጋጊሙ ምስክርነት ዝሃብሉን ተኣምር ዝበለን መስተንክር ዓታት እናመዝገብካ መፅኻ ኢኻ ሕዚ እውን ብትዕግስቲ
متكرر قالسها متدفع مسألته زترات النجار فسمي يقولون وأنا أقول نتن تكايرو زلها بتروح قالس حيلن شكر كان درجة بدرجة مفتاح بعد ترى زلهم مساعدات كم دوسن عليه مثلا نسخاون كم المركب قبائنا نحوت الجمكة كم توفي أي دراترن نار أنا يوني بحابش عم بل 14 قبائنا نايسرد غير قبائنا كم مفراس كم مدحان لما ودمنا حوات بلت أقراد أقوى بيلو ناملو قمانا زساقاقر نايموت الحياة قبائنا سلازي ودمنا أثياتو كابزلا محمو حمق ملي لو تصد استراتيج كمرا ربونا بتنك أقل ممراس قلفن الفا أميغان تدوكو زبواتين أي سلازي خاني بوليتكاو بقعاتهم شبوت تقورا من كساسون انتير أنا بناي مدرك هربينتون بتراي فوتو يزويل تراح عمتو يقول لهم مرارها ممراس زحلفت طفقات مرقامن ودنا كتتن تتعبايتا من مشان مخانو حيش قبائتين يخردا قبون قدنيني ومخانو عبد الرحمن مبال 50 عامت ورقي يبالي بعد ودمنا حوحات كوينا نكايرو زلنا قبائنا بعوض تزازي موزبهال وغندو كل عين الدحرت كمون كباباونت حاوشكا كل مجلسات تقتن يا مسواس كابزون حماقات بتنزات أريز رحاقو عالماوي كباباون مشتاق قناتها ترديهم قدميت زمتو أولاد ما أهلاي كوميتين أولاد ما أهلاي كوميشن كوز حوحات ممراز مخانو كسمرو اللي قبا أمو داتا سوى بس أنا من الزناوي حوحات حادنا مللي بهاريو سنكلكل يمنبر زي مداويو حوحات سنكلكل الناولي نمتاي زي وطو نزولو وطرون وعلى سلس فتشي يلو ينيرو هو حقا تزاريو بس أنا ملش حوحات بمان مدنا قراين بس الحيلي كان زي فرس هزبنا نقويتنا تقوار مشكلين لازم كلهم قدياتنا بعمقات فتشنا زبوحات حماقات زي محرات سراغو غيرنا أبزي استحلالها مدرخ قلت يومنا ذلو مالي أزي بلوم سقمات كم وطرو حادثنا بقارسي كم عرس إما كل ما عمتها تطاها هنا تاريخ زعدلنا حدش توساها تاريخ سيهنا بمسكار مبلا 50 ورقي يولي بعد داغماي ويانا بدمو سنبل كم نخبرو أي ترادرن هوت قبا يكون لنا نهمنا خدما قباينا بعلي من جمارون تبصر حاول يسمعني عاود نمبل 14 قبا حوحات ودمنا بمرحان مدرها طلقو نبقع ودمنا حوحات الحنا ورقي يولي بعدنا نمسنبال ندالوينا كرون موقوس السوقاتنا يعني اللي